ክብሪ ንኣምላኽና ይኹን። እግዚኣብሔር ህያው እዩ። እወ ብርግጽ ኣብ እግዚኣብሔር ተስፋ ምግባር ሰናይ እዩ። እቶም ንእግዚኣብሔር ዝጽበይዎ ሓይሎም ይሕደስ፣ ይኸዱ እሞ ኣይደኽሙን፣ ይጎዩ እሞ ኣይሕለሉን ኢሎም። ኣባጽሕ ሰንከልከል ኢሎም ይወድቁ ኢሉ። ንእግዚኣብሔር ትውክልትና ስለ ዝገበርና፣ ንዕኡ ተስፋ ስለ ዝገበርና ኣምላኽ ይመስገን። ኣብ ቅድሚ እግዚኣብሔር ደው ክንብል ክኢልና ኣለና። ክብሪ ንኣምላኽና ይኹን። ንሱ እዩ ተስፋና፣ ንሱ እዩ እምንቶና። ቅድሚ ናብ ቃል ኣምላኽ ምኻድና ክንጽሊ ኢና። ኣምላኽ ይመስገን። ኩላትና ኣብ ዘዘለናዮ ኾይንና ቅድሚ እግዚኣብሔር ክንጽሊ ኢና። መዘምራን ኣሓትና፣ ጎይታ ይባርኽክን። እቲ ሎሚ ካብ እግዚኣብሔር ክንካፈሎ ሒዘዮ ዝመጻኹ ቃል ብኣፍ ኣሕዋትና ብጥዑም ዝኾነ ዜማ ክዝየምን ክዝመርን ጸኒሑ እዩ። ኣምላኽ ይመስገን። እግዚኣብሔር ድማ ከኣ ሎሚ ኣብቲ እምነትና እምነት ክውስኸና፣ ኣብቲ ተስፋና ድማ ከኣ ምእንቲ ክንጸንዕ፣ ሎሚ እግዚኣብሔር ብዛዕባ እቲ ብመዝሙር ዝዘመርናዮ እምነትን ተስፋን ፍቕርን ክንርኢ ኢና። ኣምላኽ ይመስገን። እስከ ናብ እግዚኣብሔር፣ እወ፣ ተስፋና ናብኡ እናገበርና፣ እምንቶና ናብኡ እናገበርና፣ እግዚኣብሔር ሎሚ እውን ኣብ እምነተይ እምነት ክትውስኽ፣ ንተስፋይ ክትሕድስ፣ ኣብ ፍቕሪ ድማ እግዚኣብሔር ክነብር፣ ሎሚ ድማ ብቓልካ እትብለኒ ነገር ስለ ዘሎካ ኣባኻ እጽበ ኣለኹ ክንብሎ ኢና። ሃሌሉያ። ኣብ እግዚኣብሔር ተስፋ ምግባር ሰናይ እዩ፣ ኩሉ ነገር ናይ ከንቱነት ከንቱ እዩ። እግዚኣብሔር ግና ፍቕሪ እዩ፣ እግዚኣብሔር ግና መጸናንዒ እዩ። ኣብ እግዚኣብሔር ተስፋ ምግባር ሰናይ እዩ፣ ኩሉ ነገር ናይ ከንቱነት ከንቱ እዩ። እግዚኣብሔር ግና ፍቕሪ እዩ፣ እግዚኣብሔር ግና መጸናንዒ እዩ። ኣብ እግዚኣብሔር ተስፋ ምግባር ሰናይ እዩ፣ ኩሉ ነገር ናይ ከንቱነት ከንቱ እዩ። እግዚኣብሔር ግና ፍቕሪ እዩ፣ እግዚኣብሔር ግና መጸናንዒ እዩ። እግዚኣብሔር ብርሃነይን ምድሓነይን እዩ፣ ካብ መን ደኣ እየ ዝፈርህ? እግዚኣብሔር ሓይሊ ህይወተይ እዩ፣ ካብ መን እየ ዝስንብድ? ገበርቲ እከይ ንስጋይ ክውሕጡ ሓደጋ ምስ ወደቑኒ፣ ወደርነታተይን ጸላእተይን ባዕላቶም ተዛብዑ እሞ ወደቑ። ክቃወመኒ ኢሉ እኳ ሰራዊት እንተ ዝሰፍር፣ ልበይ ኣይፈርህን እዩ። ኪናት እውን እንተ ዝለዓለኒ፣ እምነት ኣሎኒ። ክቃወመኒ ኢሉ እኳ ሰራዊት እንተ ዝሰፍር፣ ልበይ ኣይፈርህን እዩ። ኲናት እውን እንተ ዝለዓለኒ፣ እምነት ኣሎኒ። ቅዱስ ሰማያዊ እግዚኣብሔር ኣምላኽና፣ ብወድኻ ብየሱስ ክርስቶስ ያው ስም ነመስግነካ ኣሎና። ሎሚ እውን እግዚኣብሔር ኣብ ዕድሜና ዕድመ ወሲኽካ፣ ናይዛ መዓልቲ እዚኣ ሰባት ኮይንና እግዚኣብሔር፣ ካባኻ ድማ እግዚኣብሔር ክንመሃር እዚ ዕድል እዚ ስለ ዝረኸብና እግዚኣብሔር ሎሚ ደጊምና እውን ነመስግነካ ኣሎና። ብሓይሊ ኣብ ማእከልና እግዚኣብሔር ተገለጽ። ንእምነትን ንተስፋን ንፍቕርን ድማ እግዚኣብሔር ኣብ ማእከልና ክወቅዕ ዝደሊ ሓይሊ ጸልማት ብሽም የሱስ ክርስቶስ ያው ስም ንወቕዖ ኣሎና። ንስኻ ግና እግዚኣብሔር ንኽብርኻ ንወድኻ የሱስ ክርስቶስ ኣኽብሮ ብሽም የሱስ፣ ኣሜን። ክብሪ ንኣምላኽና ይኹን። ብዝሓለፈ ሰንበት ከም ዝረኣናዮ ብዛዕባ ህይወት ክርስትያን ብመልክዕ፣ ብመንጽር እምነት፣ ተስፋ፣ ፍቕርን ርኢና ነይርና። ነዚ እምነት እዚ፣ ነዚ ተስፋ እዚ፣ ነዚ ፍቕሪ እዚ ድማ ከዓኒ ሃዋርያ ጳውሎስ ከም መለክዒ ገይሩ ነቲ እምነቶም ግብሪ ክህልዎ ከም ዘለዎ፣ ነቲ ተስፍኦም ድማ ከዓኒ ትዕግስቲ ክህልዎ ከም ዘለዎ፣ ነቲ ፍቕሮም እውን ብጻዕሪ ክሕልውዎ ከም ዘለዎም ቃል ኣምላኽ ርኢና ነርና። ኣብቲ ጽሑፋቱ እንድሕር ርኢናዮ፣ ንኹለን ንእምነት፣ ንተስፋ፣ ንፍቕሪ እናተሓሓዘ፣ ንዓተን ድማ ከዓኒ ብኸመይ ገይሩ እናተኸታተለ ንጢሞቴዎስ ልኢኹ ድማ ከኣ ነቲ ዕቤቶም ከም ዝተኸታተሎ ርኢና ነርና። ሎሚ እንርእዮ ነቲ ግብሪ እምነት፣ ነቲ ትዕግስቲ ናይ ተስፋ፣ እንደገና ድማ ከዓኒ ንፍቕሪ፣ ነታ ጻዕሪ ዝኾነት ፍቕሪ ንዓ እንታይ ክንገብራ ኢና? ክንሪኣ ኢና። ምናልባሽ እቲ ብቐዳማይ ዝሓለፈ ሰንበት ዝረኣናዮ፣ ኣብ ሰብ ተሰሎንቄ ምርኩስ ብምግባር ንዓኣቶም ብምጥማት እምነቶም ከመይ ከም ዝነበረ፣ ተስፋኦም እውን ከመይ ከም ዝነበረ፣ ፍቕርኦም እውን ከመይ ከምዚ ጻዕሪ ከም ዝነበሮ ርኢና ነርና። ኣብኡ ክንርኢ ከሎና፣ ነቲ ዕቤቶም ሲ እናወሰኹሉ ይኸዱ ከም ዝነበሩ ኣብ ጢሞቴዎስ እውን ርኢና። ጳውሎስ ንጢሞቴዎስ ክምዕዶ ከሎ እናወሰኽካ ትኸይድ ከም ዘለኻ እንታይ ግበር? ኣጸቢቕካ ሕሰብ። ኣብ ቅድሚ ኩሉ ሰብ ድማ ከዓኒ ኣርኣያ ክኾነሉ ዘለዎ ነገር እንተሃለወ እንታይ እዩ ነይሩ? ፍቕሪ፣ እምነት፣ ተስፋ፣ ንጽህና ዝብላ ነገራት ከም ዝነበራ ርኢና ነርና። እዚ ኣብ ሰብ ተሰሎንቄ ክኸውን እንከሎ፣ ምናልባሽ ኣብ ኣበሃህላ ናይ ሕብረተሰብና እንታይ ዝብል ኣሎ? መሲልካሲ እንታይ ኣምጻእካ ዝበሃል ነገር ኣሎ። መሲልካ እንታይ ኣምጻእካ? እዚ ከም ምሳሌ ኣብ ሰብ ተሰሎንቄ ዝረኣናዮ ነገር ክኸውን እንከሎ፣ ኣብ ህይወትና ነታ እምነት፣ ነታ ፍቕሪ፣ ነታ ተስፋ እንፍትሸሉ ቃል ክንርኢ ኢና ሎሚ። ህይወት ክርስትና ህይወት እዩ። ክርስትና ብህይወት እንነብሮ ናብራ እዩ። ክርስትና ብቲዮሪ እንፈልጦ ወይ ከም ዛንታ ዝተዘንተወልና ዛንታ ኣይኮነን። ክርስትና ግና እንታይ እዩ? ህይወት እዩ። እናነበርና፣ እናገለጽና እንነብሮ ህይወት እዩ። ኣምላኽ ይመስገን። እታ ግብሪ እምነት እትብል ኣብ ግብሪ መጺና ክንርኢ ከሎና፣ ሃዋርያ ያዕቆብ ኣብ ካልኣይ ምዕራፍ ጥቕሲ 26 ከምዚ ኢሉ ጽሒፉ ኣሎ። እምበኣርከስ ኢሉ፣ ስጋ ብዘይ መንፈስ ምዉት ከም ዝኾነ፣ ከምኡ እውን እምነት ብዘይ ግብሪ ምዉት እያ። ሃዋርያ ጳውሎስ ንእምነት ብግብሪ ክዕቅነሉ ዝተደለየ ምኽንያት እንተሃለወ፣ እምነት ብዘይ ግብሪ እንታይ ስለ ዝኾነት እዩ? ምውቲ ስለ ዝኾነት እዩ። ርእስና ኣርኣያ ጌርና ምእንቲ ክንርኢ ድማ ኸኣ፣ ሃዋርያ ጳውሎስ ንቲቶስ ክጽሕፈሉ ከሎ ኣብ ካልኣይ ምዕራፍ ካብ 7 ክሳብ 8፣ ካብቶም ተቐናቐንቲ ሓደ እኳ ብዛዕባና ዝብሎ ክፉእ ነገር ስኢኑ ምእንቲ ክሓፍርሲ፣ ብንጹህ ትምህርቲ፣ ብምርዛን፣ መንቅብ ብዘይብሉ ጥዑይ ዘረባ፣ ንሰናይ ግብሪ ዘበለ ርእስኻ ኣርኣያ ግበር ኢሉ። ንሰናይ ግብሪ ዘበለ ንርእስኻ እንታይ ግበር? ኣርኣያ ግበር ኢልዎ። እምነት ብግብሪ እትግለጽ፣ እምነት ብሰናይ ግብሪ እትግለጽ እያ። ክርስቶስ በጃ ዝሓለፈልና ንሰናይ ግብሪ ምእንቲ እንታይ ክንገብር እዩ? ክንቀኒ እዩ። የሱስ ክርስቶስ ኢሉ ኣብ ቲቶስ ካልኣይ ምዕራፍ 14፣ የሱስ ክርስቶስ ካብ ዓመጻ ዘበለ ምእንቲ ሓራ ከውጽኣና፣ ንርእሱ እውን ንሰናይ ግብሪ ዝቐንእን ገንዘቡ ዝኾኖን ህዝቢ ምእንቲ ከንጽህ ኢሉ ነፍሱ በጃና ኣሕለፈ። የሱስ ክርስቶስ ምእንታና ዝሞተሉ ዕላማ እንተነበረ፣ እንታይ ምእንቲ ክንከውን እዩ? ንሰናይ ግብሪ እንቐንእ ሰባት ምእንቲ ክንከውን እዩ። ነቲ ዝነብረሉ፣ ነቲ ዝተጸዋዕናሉ ዕላማ ንነብር ዶ ኣሎና ዝብል ሕቶ ነፍሲ ወከፍና ክንሓትት ብጣዕሚ እዩ ኣገዳሲ። ኢንፋክት፣ ቅድሚ ናብቲ ግብሪ እምነት፣ ተስፋ ፍቕሪ፣ ትዕግስቲ ተስፋ ዝብል፣ እንደገና ድማ ከዓኒ ጻዕሪ እምነት ዝብል ምኻድና፣ ብመጀመርያ ነዚ ቃል እዚ ክንሰምዕ ከለና ኣሰማምዓና ምእንቲ ክነጸብቕሲ፣ ሰለስተ ዝኾኑ ዓይነት ሰባት ክንርኢ ደስ ይብለኒ። እዞም ሰለስተ ሰባት እዚኣቶም ኣብ መጽሓፍ ቅዱስ ዝተጠቕሱ ሰዱቃውያን፣ ፈሪሳውያን፣ ሳልሳይ ድማ ኸኣ ብገርህነት ንዘለዉ ንምእማን ግና ዝደንጎዩ ሰባት ክንርኢ ኢና። ሰዱቃውያን ኣብ ማቴዎስ 22:29 ነቲ ታሪኽ ክንረኽቦ ንኽእል ኢና። ሰዱቃውያን እንታይ እዮም? ትንሳኤ የሱስ ክርስቶስ፣ ትንሳኤ እንታይ ዘይገብሩ እዮም? ዘይኣምኑ እዮም። ንየሱስ ክርስቶስ ብዛዕባ ትንሳኤ ክሓትዎ ኢሎም ምስ መጹ ድማ፣ ሙሴሲ ከምዚ ኢሉ ጽሒፉልና ኢሎም። ሙሴ ሓደሲ ዘርኢ ከይገደፈ እንተመይቱ፣ ነታ ሰበይቲ እቲ ካልኣይ ሓዉ እንታይ ይግበራ? ይውሰዳ። ብኸምዚ ሸውዓተ ኣሕዋት እንታይ ገበርዋ? ኣእተውዋ። ነዛ ሸውዓቲኦም ግን ውላድ ወይ ዘርኢ ከይገደፉላ እንታይ ገይሮም? መይቶም ይብለና። ኣብ መንግስተ ሰማያት ሲ እዛ ሰበይቲ እዚኣ ሲ ሰበይቲ መኖም ክትከውን እያ እትብል ብኦም ቨሪ ቻለንጂንግ ዝኾነት ዓይነት እትመስል ዓይነት ሕቶ ሓቲቶሞ። ነቲ ሕቶኦም ዘይኮነ እቲ የሱስ ዝመለሰሎም ሕቶ ንዕኡ ክንርኢ ኢለ። የሱስ መለሰ በሎም እውን ኢሉ፣ መጻሕፍቲ ወይስ ሓይሊ ኣምላኽ ሰኣን ምፍላጥኩም ትጋገዩ ኣለኹም። ሎሚ ብዙሕ ግዜ ናብ እምነት ዝንቡዕ ዝኾነ ኣተሓሳስባ ወይ ዝንቡዕ ዝኾነ ኣተረጓጉማ እንርኢ ብኸመይ እዩ እንተኢልና፣ ሰብ ገሊኡ መጻሕፍቲ ሰኣን ምፍላጥ እዩ፣ ወይ እግዚኣብሔር ዝበሎ ቃል ብዘይ ምፍላጥ እዩ። ነዚኣቶም እንታይ ትኾኑ ኣለኹም ኢልዎም? ትጋገዩ ኣለኹም ኢልዎም። ሎሚ ነዚ ቃል እዚ እንሰምዕ ድማ ኸኣ ምናልባሽ ንነፍስና ኣብዞም ሰለስተ ሰባት እዚኣቶም ምእቲና ኣሰማምዓና ኣጸቢቕና ድማ ኸኣ ንቃል እግዚኣብሔር ምእንቲ ክንሰምዖ፣ እቶም ካልኦት እንታይ እዮም? ፈሪሳውያን እዮም። ፈሪሳውያን ኣብ ወንጌል ዮሃንስ 5ይ ምዕራፍ 38 ጥቕሲ 39 ክነንብብ ከለና፣ በቲ ንሱ ዝለኣኾ ኣይኣመንኩምን እሞ ቃል እውን ኣይሓደረኩምን ይብል። ናይ ዘለኣለም ህይወት በተን ጽሑፋት እትረኽቡ እናመሰለኩም ሲ ትምርምርወን ኣለኹም። ንሳተን ከኣ ብዛዕባይ እየን ዝምስክራ ኢሉ። ለካሲ ብዛዕባ ህይወት ዝምህር እናንበብካስ ነቲ ምንጪ ህይወት ዝኾነ ክርስቶስ ከይትረኽቦ ወይ ከይትርእዮስ ይከኣል እዩ። እቲ ዘንብብዎ ዘለዉ እኮ የሱስ ባዕሉ እንታይ ኢሉ እዩ? መንፈስ ህያው ዝገብር ኢሉ ኣብ ዮሃንስ 6ይ ምዕራፍ 63። ስጋስ ገለ እኳ ኣይጠቅምን እዩ። እዘን ኣነ ዝነግረኩም ዘለኹም ቃላት መንፈስ እየን፣ ህይወት ከ እየን። ስለምንታይ ደኣ እዮም ነቲ ህይወት ክረኽብዎ ዘይከኣሉ? ጎይታ እኮ ባዕሉ ነዚ ቃል እንታይ ኢልዎ? እዘን ኣነ ዝነግረኩም ዘለኹ ቃላት ሲ መንፈስ እየን፣ ህይወት ድማ ኸ እየን። እቲ ዘንብብዎ ዘለዉ ቃል ድማ ኸ ኣይና እዩ እንተልና ኸኣኒ the same እቲ ህይወት ዘለዎ ቃል እዮም ዘንብቡ ዘለዉ። ግናኸ እንታይ ኢልዎም? ካብዚአን ህይወት እትረኽቡ መሲልኩም ሲ እንታይ ትገብርዎን ኣለኹም? ትምርምርዎን ኣለኹም። ሳተን ግን ብዛዕባ እየን ዝዛረባ። እቲ ሕቶ ወይ መልሲ ናይቲ ሕቶ፣ ኢንፋክት ኣብታ ቅድሚኣ ዘላ ጥቕሲ ማለት ኣብ 38 መሊስዎ እዩ። ንሱ ኢሉ በቲ ንሱ ዝለኣኾ ኣይኣመንኩምን እሞ ቃሉ እውን እንታይ ኣይገበረኩምን? ኣይሓደረኩምን። እዚ ቃል እዚ ክሓድረካ እንድሕር ኮይኑ፣ እዚ ቃል እዚ ኣባኻ ህይወት ክህልዎ እንድሕር ኮይኑ፣ በቲ ንሱ ዝኣመኖ፣ በቲ ንሱ ዝለኣኾ የሱስ ክርስቶስ እንታይ ክትገብር ኣለካ? ክትኣምን ይግባኣካ እዩ። ስለዚ ፈሪሳውያን ነቲ ህይወት ዘለዎ ቃል ኣባታቶም ህይወት ክዘርእ ዘይከኣለሉ ምኽንያት ነቲ ምንጪ ህይወት ዝኾነ የሱስ ክርስቶስ ክቕበልዎ ብዘይምኽኣሎም እዩ። እቶም ሳልሳይ ብገርህነት ዘለዉ እሞ ንምእማን ግና ዝደንጎዩ። ኣብዚ ታሪኽ ናይቲ ስሉብ ኢትዮጵያዊ ክንርኢ ንኽእል ኢና። ካብ ግብረ ሃዋርያት 8ይ ምዕራፍ ካብ 26 ክሳብ 40 ዘሎ። ፊልጶስ ናበይ ተላኢኹ? ናብ እቲ ስሉብ ኢትዮጵያዊ። እቲ ስሉብ ኢትዮጵያዊ ዘንብቦ ዝነበረ ጽሑፍ ኣብ ኢሳያስ 53 ዘሎ ብዛዕባ የሱስ ክርስቶስ፣ ብዛዕባ ሞቱ፣ ብዛዕባ ስቓዩ ዝገልጽ ጽሑፍ እዩ ዘንብብ ነይሩ። ፊልጶስ ኣብ ጥቕኡ ቅርብ ኢሉ ምስ ሓተቶስ፣ "እዚ ተንብቦ ዘለኻሲ ተስተውዕሎ ደለኻ?" ኢልዎ። "ዝኾነ ሰብ ከይገለጸለይ እሞ ከመይ ገይረ እየ ከስተውዕሎ?" ኢሉ። እዚ ሰብ እዚ ብግርህና ነቲ ቃል እቲ እንታይ ዝገብር ዘሎ እዩ? ዘንብብ ዘሎ ሰብ እዩ። ሽዑ ፊልጶስ ምስ ገለጸሉ፣ ፊልጶስ ናብኡ ኣብታ 30 እንድሕር ርኢና፣ ፊልጶስ ናብኡ ምስ ጎየየ፣ ነቢ ኢሳያስ ከንብብ ሰምዖ እሞ፣ "እዚ እተንብቦ ዘለኻሲ ተስተውዕሎ ዶ ኣለኻ?" በሎ። ሽዑ ምስ ገለጸሉ፣ ነቲ ቃል ብሓጎስ ተቐቢሉ፣ ፊልጶስ ክጥመቕ ከሎ ንሪኦ። ግብረ መልሲ ናይታ ዝኣመና እምነት ብተግባር ክገልጽ ከሎ ንሪኦ። ካልኦት፣ ካልእ ኣብነት እንሪኦም ሰብ ኤማሆስ እዮም። ሰብ ኤማሆስ፣ እቲ ታሪኽ ኣብ ሉቃስ 24፣ ካብ 24 ዘሎ ክንረኽቦ ኢና። ግን ነቲ 25 ክሳብ 27 ጥቕሲ ዘሎ ንዑ ክንርኢ ኢና። ሰብ ኤማሆስ፣ ኢንፋክት፣ ብዛዕባ የሱስ ክርስቶስ እንታይ እናኾኑ እዮም ዝኸዱ ነይሮም? እናሓዘኑ። የሱስ ክርስቶስ መጺኡ ምስኦም ከም ዝኸይድ፣ ምስኦም ክኸይድ እንከሎ፣ ብዛዕባ የሱስ ክርስቶስ፣ ብዛዕባ ሞቱ እናስቆርቆሩ፣ እቲ ዘስቆርቁርዎ ዝነበሩ፣ ንሕናሲ ብእኡሲ ንእስራኤልሲ ምድሓን ክመጽእ እዩ ኢልና ንሓስብ ነርና፣ ግናኸ እንታይ ገይሮሞ? ኣይሁድ ቀቲሎሞ ኢሎም። ጎይታ ዝተዛረባ ቃል እየ ንሳ ኣብኣ ክገልጽ ዘልየ። ንሱ ድማ ኢሉ፣ "ኣንቱም ነቢያት ብተዛረብዎ ኩሉ ንምእማን ልቦም ዝደንጎየ ዓያሱ፣ ክርስቶስ እዚ ሓሳረ መከራ እዚ ክጸግብ እሞ ናብ ክብረቱ ክኣቱ ናይ ግዲ ዶ ኣይኮነን?" በሎም። ካብ ሙሴን ኩሉ ነቢያት ሒዙ ኸኣ እቲ ብዛዕባኡ ኣብ ኩሉ ጽሑፋት ዘሎ ክትርጉመሎም ጀመረ። ከም ሰባት ካብዚ ዝወፅእ ህይወት ኣይህልወናን እዩ። ኣንለስ ፕሪተንድ ጌርና ንነፍስና እናዓሸና ንኸይድ እንተዘይሃሊና፣ ካብዚአን ሰለስቲአን ዝወፅእ ዓይነት ህይወት ኣይህልወናን እዩ። ነፍሲ ወከፍ እንነብሮ ህይወት ካብኡ እናወፃእና፣ ከምቲ ጳውሎስ ሲ ነዚ ጽሑፋት ክጽሕፍ ከሎስ፣ ኣብ ፊልጲ ሳልሳይ ምዕራፍ፣ ጥቕሲ ነዚ ኩሉ እዚ እንመሃሮ፣ ክነንብቦ፣ ንሕና እውን ድማ ከዓ ካብኡ ተማሂርና ድማ ከዓ ህይወት ክንረክብ ኢልና እንመሃሮ ዘለና ቃል ዝጸሓፈ ኣብ ፊልጲ ከምዚ ኢሉ ተዛሪቡ ኣሎ። ኣሕዋት እየ ኢሉ። ሳልሳይ ምዕራፍ ካብ 13 ጀሚረ ዘንብብ ዘለኹ፣ ኣሕዋት እየ ኢሉ። ኣነ ብርእሰይ ከም ዝረኸብክዎ ኣይመስለንን ኣሎ። ሓደ ነገር ደኣ ኣሎኒ። ኣብ ድሕረይ ዘሎ እናረሳዕኩ፣ ነቲ ኣብ ቅድመይ ዘሎ ድማ ኸ እናተመጣጠርኩ፣ ናብቲ ሕንጹጽ ዕላማ ኣቢለ፣ ናብቲ ዓስቢ ዓወት ናይ ላዕሊ ጽዋዓ ኣምላኽ ብክርስቶስ የሱስ እጎያ ኣለኹ ኢሉ። ሃዋርያ ጳውሎስ ኣበይ ዝረኣየ? ሰማያት ዘይበጻሕናዮ፣ ገና እውን መርሚርናሲ ብውሽጥና እውን ፕራክቲስ ዘይገበርናዮ ህይወት በጺሑ ዝረኣየ ክሳዕ ሳልሳይ ሰማይ እዚ ደየበ ብዙሕ ዝኾነ ንሰብ እውን ንምዝራቡሲ ዝኸቢድ፣ ንምርድኡ ከቢድ ዝኾነ ምስጢር ዝረኣየ ሰብ እንታይ ይብል ኣሎ? ንነፍስና ኣብኡ እናእተና ክርኢ ኢለ ኣሕዋትየ ኢሉ፣ ኣነሲ ብርእሰይ ከም ዝረኸብክዎ ኣይመስለንን ኣሎ። ሓደ ነገር ደኣ ኣሎኒ። ነቲ ኣብ ድሕረይ ዘሎ እናረሳዕኩ፣ ኣብ ቅድመይ ዘሎ ድማ ኸ እናተመጣጠርኩ ኢሉ። ድሕሬና ዘሎ እንርስዖ እንታይ እዩ? ዓወት ክንርስዖ ኣለና። እንደገና ድማ ኸ ውድቀት ከዓ ክንርስዕ ክንክእል ኣለና። ዓወት ቀደም ከምዚ እየ ነይረ፣ ከምዚ ይገብር ነይረ፣ ከምዚ እኮ እየ ዝገብር ነይረ፣ ብከምዚ እኮ እየ ሓሊፈ ዝብል ዩዥዋሊ ሲ ኣብ ዘራርባና እንታይ ዝበሃል ኣሎ ሲ፣ ዝጠፈሸ ነጋዳይ ሲ ናይ ቀደም መዛግብቱ እንታይ ይገብር? ይግንጽል ኢሉ። ኣየናይ እዩ ዝግንጽል ማለት እዩ? ኣነ እኮ ከምዚ ዘፍረኹ እየ፣ ከምዚ ዓይነት ዓወት ዝነበረኒ እዩ፣ ከምዚ እኮ ብከምዚ ግዜ ሲ ኣጥርየ ዝነበርኩ ሰብ እየ ኢሉ እንታይ ይገብር? ብዛዕባኡ ይዛረብ። ጳውሎስ ግን ብዛዕባ ነዚ ነገር እዚ እንታይ ይብል ኣሎ? ነቲ ኣብ ድሕረይ ዘሎ እናረሳዕኩ። ነየናይ ክንርስዕ? ዓወት ንብሎ። ብዓወት ብዝተፈላለየ መንገዲ ዝገበርናዮ፣ ዝሰራሕናዮ ነገራት እንታይ ክንገብር? ክንርስዕ። ካልኣይ ድማ ከዓ እንርስዖ ነገር እንተሃለወ ውድቀት እዩ። ውድቀት፣ ውድቀትካ ኩሉ ግዜ እንድሕር ትዝክሮ ኮንካ፣ ደቂሱካ ኣብ ውድቀት እዩ ዘንብረካ። እንታይ ዝብል ኣሎ? In fact, the illusion of the past and the future። ሰብ ከምዚ በቲ ናይ ዝሓለፈን በቲ ኣብ ቅድሚት ክበጽሖ እየ ክብሎ ኢሉ ከዓ ብሕልሚ ዝነብሮ ዓይነትን ክነብር ከሎ፣ ኣብ ዝሸኽዐ ዓይነት ህይወት ወይ ኣብ ኣእምሮኡ እንታይ ዝኾነ ዝተቐሸሸ ዓይነት ህይወት እንታይ ይገብር እዩ? ይነብር እዩ። ባይ ዘ ወይ፣ ንየሱስ ክርስቶስ ሲ እንታይ ይብልዎ እዮም ኮሚኒስት? የሱስ ክርስቶስ ሲ እንታይ ዝመሃረ? ስንፍና ምሂሩ ኢሎም። ስንፍና ምሂሩ ዝበልዎ ሲ ብዛዕባ ምንታይ እዩ? ብዛዕባ ጽባሕ ሲ እንታይ ትግበሩ? ኣይትጨነቑ። ጽባሕ ሲ ንርእሳ ኢላ ትጭነቕ እያ እሞኒ፣ ብዛዕባ ርእሲ ጽባሕ ኣይትጨነቑ ኢሉ ዝመሃሮ ቃል ሲ እንታይ ገይሮሞ? ከም ሓደ ስንፍና ዝመሃረ ቃል ገይሮም ኮት ይገብርዎ። ስንፍና ግን ኣይኮነን። ነዚ ዘለኻዮ ህይወት፣ ነታ ዘለኻያ፣ ነታ ትነብረላ ዘለኻ ንብረት ህይወት እንተዘይ ነርካ፣ ንጽባሕ ክትሪኣ ኣይትኽእልን ኢኻ። ኢንፋክት፣ ንሰብ ኢሉጅ ገይሮም ነቲ ክሳይ ክገብርዎ ከለዉ፣ ግዙእ ናይቲ ዝሓለፈን ግዙእ ናይቲ ናብ ቅድሚት ዝኸውን ነገራት ክገብርዎ ኢሎም ዝጥቀምሉ ዓይነት ሜላ እዩ። ብዛዕባ ናይ ድሕሪት ነገር እናሕሰቡ፣ ካልኦት እኮ ከምዚ እዮም እኮ ገይሮም፣ እዚ እኮ ተገይሩ፣ ከምዚ እኮ ተገይሩ እናተባህለ ኣብ ታሪኽ ዘንብር ዓይነት ህይወት። ኖ፣ ንስኻ ነቲ ኣብ ቅድሚት ዘሎ ኢኻ ትርኢ እናበሉ ድማ ከዓኒ ነቲ ዘለኻዮ ነገር ድማ ከዓኒ ንኸይትነብረሉ ዝገብር እንታይ እዩ እዚ? ንሰብ ክገዝእሉ ወይ ክመልክሉ ኢሎም ዝጥቀምሉ ዓይነት ሜላ እዩ። የሱስ ክርስቶስ ግና እንታይ ኢሉ? ንመዓልቲ ሲ ክፍኣታ ይኣኽላ እሞኒ ኣይትጨነቑ። ስለዚ እንታይ ክብል ደልየ? ብዛዕባ እዛ ዘለናያ ግዜ ክንሓስብ ኢና። ኣብዛ ዘለናያ ሰዓት ኮይና ክንሓስብ ኢና። ንነፍስና ድማ ከዓ እዚ ቃል እዚ ሲ ከምቲ ኣብ መንፈስ ጸሎት ከለኹ እያ መጽያትኒ እታ ቃል፣ እቲ ቃል ሲ ብመንፈስ ምሳታቶም ስለ ዘይሓበረስ እንታይ ኣይገበሮምን ኢሉ? ኣይጠቐሞምን ኢሉ። ብመንፈስ ምሳኻ ዘይሓብረሉ ምኽንያት እንታይ እዩ እንተልና ሲ፣ ነቲ ቃል እንታይ ኢኻ ትገብሮ? እዚ ሲ፣ ኦኬ፣ ንኽስቶ እያ ትምልከቶ እዛ ቃል እዚኣ፣ እዛ ቃል እዚኣ ከዓ ነዚ ትምልከቶ፣ እዛ ቃል እዚኣ ሲ ነዚኣ ትምልከቶ እናበልካ ትውዝዕ። እቲ ቃል ንዓኻ ንዓይ እዩ ዝምልከተኒ ኢልካ፣ ልክዕ ከምቲ ማርታ እዚ፣ ማርያም ሲ ኣብ ትሕቲ የሱስ ኮይና፣ እቲ ካብኣ ዘይውሰድ ግደ ዝሓረየቶ፣ እዚ ግዜ እዚ፣ ግደ እዚ እናሓረና ነዚ ቃል እዚ ክንሰምዖ ኢለ እየ ብኡ ዝጅምር ዘለኹ። ስለዚ ግብሪ ኣንተበይ ክንዝምር ከለና ሲ፣ ክንጽሊ ከለና እውን፣ I think፣ መመላእታ ናይቲ ዝጸለናዮ ጸሎትን ናይቲ ዝዘመርናዮ መዝሙርን እዩ እዚ ቃል ኣምላኽ። ምኽንያቱ ኣብ ቃል ኣምላኽ፣ ኣብ መዝሙር፣ ኣብ ጸሎት ክንጽሊ ከለና ኩሎም እምነቶም በዚ ሰዓት እዚ ዝተተንከፉ፣ ተስፋኦም ድማ ከዓኒ ዝማህመነ፣ ጎይታ ንዕኦም ንእምነቶም ከሐድስ፣ ተስፋ ድማ ከዓ ክህቦም ኢልና ነታ ኣብ ዝተፈላለየ መንገድ ቦታ ከይዳ ክትዓዪ እትኽእል ብግብሪ እትዓዪ ጸሎት፣ ጸሎት ጻድቕ ክንጽሊ ጸኒሕና ኢና። ኣምላኽ ይመስገን። ብመዝሙር እውን ተስፋ ኣብ መን እዩ ዘሎ ኢልና? ኣብ እግዚኣብሔር ጥራይ እዩ። ተስፋኻ ኣብ እግዚኣብሔር ጥራይ እዩ። ካልእ ተስፋ ክህብ ዝኽእል የለን። ኣምላኽ ይመስገን። ኣዝዩ ደስ ዘብለኒ ነገር እንተሃለወ፣ ብህይወትና ከም ኣመንቲ ዝተመኮርናዮ ዓይነት ህይወት እዩ። ደስ ዘብለኒ ኣብ ዝተፈላለየ ዓንተቦይ ቃል ኣምላኽ ከንብብ ከሎ፣ ሳሚ፣ ብጎይታ ሲ ኩሉ ሳዕ ተሓጎስ ኢሉ። ደጊመ ተሓጎሱ ይብለኩም ኣለኹ ኢሉ። እቲ ለውሃትኩም ኣብ ቅድሚ ኩሉ ሰብ እንታይ ይገበር? ይፈለጥ። እምበር ብገለ እኳ እንታይ ትግበሩ? ኣይትጨነቑ። እቲ ካብ ኩሉ ኣእምሮ ዝበልጽ ሰላም ክርስቶስ ግና ድማ ንልብኹምን ንሓሳብኩምን ብክርስቶስ የሱስ እንታይ ክገብሮ ኢሉ? ክሕልዎ ኢሉ። እዚ ሰላም እዚ ዝኾነ ሰብ ኣይረኽቦን እዩ። ዳዊት ብዛዕባ እዚ ክዛረብ ከሎስ እንታይ ኢሉ? ካብቶም እኽሎምን ወይኖምን ዝበዝሓሎም ሲ ኣብሊጽካ ንሓጎስካ እንታይ ገበርካ? ኣብ ልበይ ኣንበርካ። ኣብ ህይወትና ተመኪርና ኢና። ህይወትና ሓሊፍና ኢና፣ ኣምላኽ ይመስገን። ጎይታ ሲ ሰላመይ ይህበኩም፣ ሰላመይ ድማ ኸዓ ይሓድገልኩም ኢሉ። እቲ ኣነ ዝህቦ ሰላም ሲ ከምቲ ዓለም እትህቦ ሰላም ኣይኮነን ኢሉ። ዓለም እኮ ብሃይ ዝኾነ ናይ ሴኩሪቲ ሲስተም ጌራ ሰላም ክተውሕስ ትኽእል እያ። ግን ነቲ ውሽጣዊ ዝኾነ ሰላም ግን ክትህቦ ይትኽእል እያ፣ ክተምፅኦ ይትኽእል እያ። ትማሊ ኢንፋክት ምሸት ምስ ደቀይ ብዛዕባ እዚ ነገር እዚ ክንዛረብ ከለና ሲ ከም ኤግዛምፕል ጌራስ ጓለይ ኤሊማ ኣምፅያታ። ስዊዘርላንድ ሲ እቲ ብGDP ናቶም ሲ ክሳይ ዝኾኑ እዮም ኢላ፣ ብጣዕሚ ላዕሊ እዮም ኢላ። ግን ስዩሳይድ ድማ ከኣ ንሲ ዝበዝሓሉ ቦታ ኣበይ እንተልና ሲ ኣብ ስዊዘርላንድ እዩ። ኩሉ ነገር መሊእሎም፣ ኩሉ ነገር ከለዎም ስለምንታይ ነብሳም ይቐትሉ? ውሽጣዊ ዝኾነት ሰላም፣ እታ ውሽጣዊ ዝኾነት ተስፋ ስለ ዘይረኸብዋ እዩ። በዚ መንፈስ እዚ ኮይንና ነዚ ቃል እዚ ክንሪኦ ኢና። ኣምላኽ ይመስገን። እታ ተስፋ እቲኣ እንታይ ተድልያ? ትዕግስቲ ተድልያ። እታ እምነት እቲኣ ድማ ከዓ ግብሪ ተድልያ። እታ ፍቕሪ እቲኣ ድማ ከዓ እንታይ ተድልያ? ጻዕሪ የድልያ እዩ። ሰናይ ግብሪ ፍረ ናይ እምነት እዩ። ብእምነት ምህላውና እንምስክረሉ ብግብርና እዩ። ኣብ ቃል ኣምላኽ ሲ ኣብ ቲቶስ ሳልሳይ ምዕራፍ ጥቕሲ 8 ሰናይ ግብሪ ንኹሉ ሰብ ዝጠቅም ስለ ዝኾነ ክምህሮም ከሎ፣ እዚ ቃል እዚስ እሙን ኢልዎም። ነቶም ብኣምላኽ ዝኣመኑ ሰናይ ግብሪ ንምግባር ምእንቲ ክቐንኡ እዚ ኣጸቢቕካ ከተረድኦም እደሊ ኣለኹ። እዚ ጽቡቕን ንሰብ ዝጠቅምን እዩ። ክልተ ደንበ ክንርኢ ኢና። እቲ ሓደ ደንበ ብግብሪ ክድሕን ኢሉ ብዙሕ ጻዕሪ ዝጽዕር፣ እቲ ሓደ ደንበ ድማ ከዓኒ ብእምነት እየ ድሒነ እሞ ግብሪ ኣየድልየንን እዩ ኢሉ ዝኣምን ክልተ ደንበታት ክንርኢ ኢና። ምድሓን በቲ ንየሱስ ክርስቶስ ዝገበሮ ውዕለት፣ ናይ መስቀል ውዕለት ብኡ እዩ። ዝኾነ ካልእ መመላእታ ኣየድልየን እዩ። ግናኸ ግብሪ ኣየድልን እዩ ማለት ድዩ? እዛ ግብሪ እዚኣ እታ ቅድሚ እምነት እትገብራ ግብሪ ዘይኮነትሲ፣ እታ ካብ እምነት እትውለድ ግብሪ እያ። ፍረ መንፈስ ኢሉ ንኹሉ ምሽ ዘርዚርዎ ኣሎ። እዚ ፍረ መንፈስ እቲ ካብ ምእማን ንየሱስ ክርስቶስ ምስ ተቐበልናዮ፣ እቲ ብመንፈስ እታ ናይ ፍቕሪ፣ ናይ የሱስ ክርስቶስ ፍቕሪ ኣብ ልብና ብመንፈስ ምስ ፈሰሰት፣ ናይዚ መግለጺ ድማ ኸዓ እንታይ ንገብር? ብግብሪ ዝግለጽ ዓይነት ህይወት ድማ ኸዓ ንነብር። ስለዚ ነዚ ክልቲኡ ነገር ክንሪኦ ከለና፣ ከም ዝኣመንካ፣ ኣብ እምነት ከም ዘሎኻ እትገልጸሉ ነገር እንታይ እዩ እንተልናሲ፣ ግብሪ እዩ። እንተዘይጌርካ ፊዚካሊ ክትሪኦ ኣይትኽእልን ኢኻ ማለት እዩ። ምክንያቱ ንእምነትካ ሲ ፕሩፍ እንትገብረላ ነገር፣ ኣብ ቲቶስ ሳልሳይ ምዕራፍ 14 እቶም ናትና ኢሉ ብዘይ ፍረ ከይኮኑ ነቲ ብግዲ ዘድሊ ሰናይ ግብሪ ክገብሩ ይመሃሩ ኢሉ። ኣየኖት? እቶም ናትና። ኣየኖት? እቶም ንየሱስ ክርስቶስ ተቐቢልናዮ ኢና፣ ንየሱስ ክርስቶስ ብኡ ድሕነት ረኺብና ኢና ዝብሉ ንሳቶም ብዘይ ፍረ ከይኮኑ ነቲ ብግዲ ዘድሊ፣ ኢትስ ማስት፣ ግብሪ እዩ። ግብሪ ማስት እዩ። ነቲ ብግዲ ዘድሊ ነገር ሰናይ ግብሪ ክገብሩ ይመሃሩ ኢሉ። ኣብ ዮሃንስ እንታይ ኢሉ ኣሎ? ክትከዱ እሞ ክትፈርዩ፣ ፍሬኹም ድማ ከዓኒ ነባሪ ክኸውን፣ ነቦ ድማ ከዓ ብስመይ ዝለመንኩሞ ዘበለ ምእንቲ ክወሃበኩም ሲ ነዚ መደብኩኹም። ዝተመደብናሉ፣ ዝተጸዋዕናሉ ነገር እንተሃለወስ እንታይ ክንገብር እዩ? ፍረ ክንፈሪ። ኢንፋክት ናቹራሊ ክንርኢ ከለና እኮ ዝተፈላለየ ፍጥረት ኣብዛ ምድሪ እዚኣ ዘሎ ንርእሱ ኣይነብርን እዩ። ንመን እዩ ዝነብር ተይልናስ ንኻልእ እዩ ዝነብር። ማንጉስሲ ንመን ትነብር? በቃ ኔራ ንሳሲ መን ኢንጆይ ይገብራ? ንሕና ኢንጆይ ንገብራ። ከብቲ ክህልዋና ከለዋሲ ነተን ከብትስ መን ኢንጆይ ይገብረን? ጸበአን ብምስታይ እንታይ ትገብር? ሰበአን። ንሰን ከ ነየናይ እንድኸዳ? ነተን ንዕወን ኢሉ ዝተፈጥረ ነገር ድማ ከዓ ንሰን ከዓ ናብ ሳዕሪ ኸዳ። ንሕና ኸ ደኣ ሰባት ከ ዝተፈጠርናሉ ዕላማ ንኸይንነብር ኢሉድ ዝገብረና ነገር ወይ ዝቕሽሸና ነገር ወይ ዝዕዝመና ነገር ሲ እንታይ እዩ? ብዛዕባ እዚ ነገር እዚ ሓሲብና ንፈልጥ? ኩሉ ግዜ ግን ክንሓስብ ይግባአና እዩ። ጳውሎስ ሲ ሰብ ገላትያስ ከምኡ ኢልዎም ምሽ? እቶም ዓያሹ ሰብ ገላትያ ኢልዎም። ዓያሹ ሰብ ገላትያ፣ ዓያሹ ዘበሎም ነገር ሲ ነቲ ዝተጸውዕሉ ዕላማ፣ ነቲ ክርስቶስ፣ ቀደምሲ ክርስቶስ ሲ ኣብ ቅድሚ ዒንትኹም ከም መስቀል፣ ከም ስቑል እንታይ ኮይኑ ነይሩ? ተሰቒሉ ነይሩ ኢሉ። ሕጂ ግና ነቲ ሓቂ ከይትቕበሉ ሲ መን ደኣ ዓዘመኩም ኢሉ። ሰብ ዕዘም እዩ ማለት እዩ። ምዕዛም ዝበሃል ሲ ንፈልጦ ኢና ምሽ? ኣይ ሪመምበር፣ እዞም ዓዘምቲ ዝበሃሉ ኣብ ከረንሲ በዚ ቅድም መጀመርያ ግዜ ናጽነት ሲ ካብ ሱዳን ዝመጹ ገለ ነይሮም። እንታይ ይገብሩኻ? ዓይንኻ ሲ በቃ ከም ዘይትርኢ ይገብሩኻ። ነቲ ትሪኦ ነገር ከም ካልእ ጌርካ ከም እትሪኦስ ትገብር። ሰብ ሲ ይዕዘም እዩ። ካብዚ ምዕዛም እዚ ምእንቲ ክንወፅእ እቲ ብግዲ ክኸውን ዘለዎ ክንነብሮ ዘለና ግብሪ እምነት ክንርኢ ወይ ክንፍትሽ የድልየና እዩ። ኣምላኽ ይመስገን። ስለዚ ኢሉ እምነት እንተ ኣላትኒ፣ ኣብ ካልኣይ ቆሮንጦስ 13:5 ክንርኢ ከለና ነቲ ብእምነት፣ እምነት እንተ ኣለኩም ሲ ርእስኹም ፈትኑ፣ ብእምነት እንተ ኣሊኹም ርእስኹም ፈትኑ፣ ርእስኹም መርምሩ፣ ወይስ የሱስ ክርስቶስ ኣባኻትኩም ከም ዘሎ ዶ ብርእስኹም ኣይትፈልጡን ኢኹም? እዚ እንተ ዘይኮነሲ መኸታ ዘይተጽንዑ ኢኹም ይብለና። ስለዚ ንነፍስና ንህይወትና በዛ ሰዓት እዚኣ እምነት ሲ ኣሎኒ ድዩ? ምናልባሽ ብዛዕባ እምነት ንኣመንቲ ክዛረብ ከለኹ ርዱእ እዩ። ነቶም ኣብ እምነት ዘየለዉ ግና እቲ እምነት ንጹር ምእንቲ ክኸውን ሲ እምነት ውርሻ ኣይኮነን። እቲ ወርሶ ውርሻስ ኣይኮነን፣ እቲ ቅበሎ እዩ። እምነት ግብሪ ጽድቅኻ እውን ኣይኮነን። ባዕልኻ እትሰርሖ ግብሪ ጽድቂ ኣይኮነን። እምነት ግና ኢሉ ነቲ ተስፋ ዝግበሮ ነገር ርግጽ ምግባር፣ ናይቲ ዘይረአ ነገር ድማ ኸ እንታይ እያ? ምርዳእ እያ። እቲ ተስፋ ዝግበሮ ነገር እንታይ እዩ እንተኢልና፣ እቲ ብየሱስ ክርስቶስ ዝተገበረልና ምድሓን ንሱ እዩ። ነቲ ንኹሉ ሰብ ምናዳ ግና ንኣመንቲ ዘድሕን ህያው ኣምላኽ ተስፋ ስለ ዝገበርና ኢና እንታይ ንገብር ዘለና? እንጽዕርን እንዓይን ዘሎና ኢሉ። ሕጂ እቲ ተስፋ እንገብሮ ነገር እቲ ብየሱስ ክርስቶስ ዝተገብረልና ምድሓን እዩ። በዚ ሰዓት እዚ ንየሱስ ክርስቶስ ከም ናይ ግሊ መድሓኒኹም ዘይተቐበልኩምዎ እንተ ኣሊኹም፣ ኣብዚ ተስፋ እዚ፣ ኣብዚ ምድሓን እዚ፣ ኣብዚ እምነት እዚ ክትመጹ ይጽውዕ። ናይቲ ዘይረአ ነገር ድማ ከዓኒ ምርዳእ ኢሉ። ዘይረአ ነገር ሲ እንታይ እዩ? ኣምላኽ ሲ ጎይታስ ክኸይድ ከሎ ኣብ ንሃዋርያት ክፋነዎም ከሎ ሲ፣ ንሃዋርያት ክፋነዎም ከሎ እንታይ ይገብር ኣለኹ ኢሉ? እኸይድ ኣለኹ ኢሉ ምሽ? ናበይ ይኸይድ? ስፍራ ከዳልወልኩም እኸይድ ኣለኹ ኢልዎም። ዓይኒ ዘይረኣየቶ፣ እዝኒ ድማ ኸዓ ዘይሰምዓቶ፣ ኣምላኽ ሲ ነቶም ሕሩያቱ ዘዳለወሎም ነገር ኣሎ። ነዚ ድማ ኸዓ ብእምነት ኢና እንታይ ንገብሮ? ርኢናዮ ዲና? ኣይረኣናዮን። ግናኸ ከይረኣናዮ ብሃውሪ እንኣምኖ ነገር እውን ጥራይ ዘይኮነሲ ዝሰማዕናዮ ኣብ ልብና እውን ዝተተኽለ ቃል ሓቂ ስለ ዘሎ እዩ። እምነት ካብ ምንታይ እያ? ካብ ምስማዕ እያ። ምስማዕ ድማ ከዓኒ ካብ ቃል ክርስቶስ። ሎሚ ኢሉ ድገብር ናብ ካልእ ዝኾነ ዓይነት እምነት ዝወስድ ኣብ ቃል ሓቂ ዘይተመስረተ እምነት እንድሕር ኣለና ኮይና ተመሊስና ንክርስቶስ ክንቅበሎ ናብ ክርስቶስ ድማ ከዓ ክንመጽእ ከድልየና እዩ። ኣምላኽ ይመስገን። እታ ካልኣይ ንሪኣ ትዕግስቲ ተስፋ እያ። ትዕግስቲ ተስፋኹም ኢሉ። ትዕግስቲ ነቲ ተስፋ እትገብሮ ነገር ምእንቲ ክትቅበልሲ ትዕግስቲ ብጣዕሚ ኣገዳሲት እያ። ነታ ተስፋ ንኽትወርሳ ትዕግስቲ እንታይ ይገብረካ እዩ? የድልየካ እዩ። ኣብ ዕብራውያን 10:36 ክንርኢ ከለና ፍቓድ ኣምላኽ እናገበርኩም ኢሉ። ነታ ተስፋ ምእንቲ ክትወርስዋሲ ትዕግስቲ እንታይ ይገብረኩም እዩ? የድልየኩም ኢሉ። ትዕግስትና ከመይ ኣሎ? ንትዕግስትና ተመሊስና ክንፈትሻ ብጣዕሚ ከገድስ ከድልየና እዩ። ኣምላኽ ይመስገን። ትዕግስቲ፣ ዓቕሊ ብጣዕሚ ኣገዳሲ እዩ ብህይወት። ጎይታሲ ክምህር ከሎሲ ዓቃላት ኢሉ ንምድሪ ክወርስዋ እዮም እሞኒ ብፁዓት እዮም ኢሉ። ዓቃል እዩ ንምድሪ ዝወርሳ። ተስፋ ዝቆረፀ፣ ባይዘወይ፣ ተስፋ ስለ ዝገበርና ኢና ካብታ ዝሓለፈት ጸልማት ለይቲ ናብዛ ብርሃን መዓልቲ እዚኣ ክንሰጋገር ክኢና ኣለና። ብዙሓት ሰባት ነዛ መዓልቲ እዚኣ ክርእይዋ እናደለዩ ከለዉ ዘይረኣይዋ ብዙሓት እዮም። እንታይ ስለ ዝጠፍኦም? ተስፋ ካብኦም ስለ ዝኸደት እያ። ስለምንታይ እዩ ነብሱ ሰብሲ ሱሳይድ ወሲዱሲ ነብሲ ቅትለት ገይሩ ዝሞት? እታ ተስፍኡ እንታይ ስለ ዝኾነት? ስለ ዝጸልመተት እያ። ትዕግስቲ ኣብ ስፍራኻ ክትጸንዕ እንታይ ትገብረካ? ትገብረካ። ኣብ መክብብ 14 እንድሕር ርኢና፣ መንፈስ ገዛኢ ኣብ ልዕሌኻ እንተተላዕለ ኢሉ፣ ትዕግስቲ ንዓብዪ ኣበሳ ተህድእ እያ እሞ ስፍራኻ ኣይትሕደግ። ትዕግስቲ ኣብ ስፍራኻ ንኽትጸንዕ እንታይ ትገብረካ? ትሕግዘካ። ኣብዚ ተስፋ እዚ ዘሎ ትዕግስቲ ክለብስ መለለይኡ እውን ክኸውን ግዲ እዩ። እዛ ተስፋ እዚኣ ዘላትና፣ ነዛ ተስፋ እዚኣ ድማ ከዓ ዝተቐበልና፣ እምበኣርከስ ኢሉ ኣብ ቆሎሴ 3:12፣ እምበኣርከስ ከም ሕሩያት ኣምላኽን ቅዱሳንን ፍቑራትን ኮንኩም ምሕረት ልቢ፣ ለውሃት፣ ትሕትና፣ ዓቕሊ፣ ትዕግስቲ እንታይ ግበሩ? ልበሱ። ንትዕግስቲ እንታይ ግበርዋ? ልበስዋ። ስለዚ ጉያና ብዓወት ክንዛዝም ትዕግስቲ እንታይ ይገብረና እዩ? የድልየና እዩ። ኣብ ዕብራውያን 12:1ስ እንታይ ኢሉ ኣሎ? ምእንቲ እዚ ኢሉ ንሕና ድማ ብኽንድዚ ዝኣክል ደበና ምስክር ተኸቢብና ከሎና፣ ነቲ ኩሉ ዝኸብደናን ነቲ ዝጠብቀናን ሓጢኣት ነርሕቕ፣ በቲ ኣብ ቅድሜና ተሓንጺጹልና ዘሎ መቀዳደሚ ኸኣ ብትዕግስቲ ንጉየ። እንታይ ክንገብር? ነቲ ኣብ ተሓንጺጹልና ዘሎ መቀዳደሚ ኸኣ ብትዕግስቲ ንጉየ። ጎይታ ኸኣ ንልብኹም ናብ ፍቕሪ ኣምላኽን ናብ ትዕግስቲ ክርስቶስን የቕንዓዮ። ኣምላኽ ይመስገን። ጎይታ ንነፍስና ንህይወትና ናብ ትዕግስትን ናብ ፍቕሪ ኣምላኽን ናብቲ ትዕግስቲ ክርስቶስን የቕንዓዮ። ኣብ ካልኣይ ተሰሎንቄ ሳልሳይ ምዕራፍ ጥቕሲ 5 ከምኡ ዝበል ቃል ንርኢ። ጎይታ ኸኣ ኢሉ ንልብኹም ናብ ፍቕሪ ኣምላኽን ናብ ትዕግስቲ ክርስቶስን የቕንዓዮ። እዚ ጸሎት እዚ ይኹነልና ዶ? ኣሜን። ክብሪ ንኣምላኽና ይኹን። እታ ሳልሰይቲ እንሪኣ ጻዕሪ ፍቕሪ እያ። ፍቕሪ ጻዕሪ የድልያ እዩ። ፍቕሪ ብጻዕሪ እያ ትዓቢ። ኤፌሶን ራብዓይ ምዕራፍ ከም መበገሲ ጥቕስና ጌርና ክንሪኦ ኢና። ካልኣይ ምዕራፍ፣ ራብዓይ ምዕራፍ ካብ 2 ክሳብ 3፣ ትሕትና ዘበለን ብለውሃትን ብህድኣትን ንሓድሕድኩም እናተጻወርኩም ነቲ ሕብረት መንፈስ ብማእሰር ሰላም ጌርኩም ክትሕልውዎ ተጋደሉ። ፍቕሪ ዲፋይን ክንገብራ ስለ ዝኸኣልና፣ ፍቕሪ ከምዚያ፣ ፍቕሪ ከምዚያ፣ ፍቕሪ ዓቃል እያ፣ ፍቕሪ ለዋህ እያ፣ ፍቕሪ ኣይትጀሃርን ኣይትቕየምን ኢልና ብርእስና ክንወፃ ስለ ዝኸኣልና፣ ፍቕሪ ክትከውን ኣይትኽእልን እያ፣ ክትመጽእ እውን ኣይትኽእልን እያ። ፍቕሪ እንታይ የድልያ እዩ? ገድሊ የድልያ እዩ። ብማእሰር ሰላም ጌርኩም ክትሕልውዎ እንታይ ገበሩ? ተጋደሉ። ፍቕሪ ምጽውዋር ትሓትት እያ። ኣብ ቆሎሴ ሳልሳይ ምዕራፍ ካብ 13 ክሳብ 14 እንድሕር ርኢና፣ ንሓድሕድኩም እናተጻወርኩም እቲ ሓደ ኣብቲ ሓደ ክሲ እንተ ኣለዎ ይቕረ ተባሃሃሉ። ከምቲ ክርስቶስ ይቕረ ዝበለልኩም ንስኻትኩም እውን ከምኡ ይቕረ በሉ። ኣብ ልዕሊ እዚ ኩሉ እውን ፍቕሪ ማእሰር ፍጻሜ እያ እሞ ልበስዋ። ንሓድሕድኩም እንታይ እናገበርኩም? እናተጻወርኩም። ቶለሬት ክትገብር እንተዘይክኢልካ፣ ክትጻወር እንተዘይክኢልካ፣ ንፍቕሪ ክትለብሳ ኣይትኽእልን ኢኻ። ምኽንያቱ ፍቕሪ ማእሰር ፍጻሜ እያ እሞ እንታይ ግበርዋ? ልበስዋ ኢሉ። እታ መጀመርታ ዝሰማዕናያ ፍቕሪ፣ እታ ትእዛዝ ንሳ እያ። ኢንፋክት እታ 10 ትእዛዛት ብፍቕሪ ዝተጠቕለለ። እተን ቀዳሞት ኣርባዕተ ፍቕሪ ኣምላኽ ክብላ ከለዋ፣ እተን ሽዱሽተ ድማ ከዓኒ ፍቕሪ ምስ ኩሉ ሰብ። እተን ዓባይ ትእዛዝ ሲ ኣየንተን እያ ኢሉ ንጎይታ ምስ ሓተትዎ ሲ፣ መጀመርያ ንእግዚኣብሔር ኣምላኽካ ብምሉእ ልብኻ፣ ብኩሉ ሓይልኻ፣ ብኩሉ ሓሳብካ እንታይ ግበሮ? ኣፍቅሮ። እታ ካልኣይቲ እታ ንዓኣ ትመስላ ድማ ከዓኒ ንብጻይካ ከም ነብስኻ እንታይ ግበሮ? ኣፍቅሮ። ፍቕሪ ካብ ሞት ናብ ህይወት ምስግጋር ዝግለጸሉ ብፍቕርና እዩ። ካብ ሞት ናብ ህይወት ከም እተሰጋገርና እንገልጸሉ ፍቕርና እዩ። ንሕና ኢሉ ኣብ ቀዳማይ ዮሃንስ 3 ካብ 14 ጥቕሲ፣ ንሕናሲ ንኣሕዋት ነፍቅሮም ስለ ዝኾንና ካብ ሞትሲ ናብ ህይወት ከም እተሳገርና ንፈልጥ ኣሎና። እቲ ዘየፍቅር ግና ኣብ ሞት ይነብር። ኣብ ፍቕሪ እንተዘይሃሊና ኣብ ሞት ኢና ንነብር ዘሎና። ስለዚ ድሑናት ኢና ኢልና ንነብስና እንቆጽረሉ ጽሑፍ ወይ ቃል የብልናን። ኣንለስ ገለ ከምዚ እስኪ እዚኣስ በዚ ከምዚ ጥቕሲ እኮ ከምዚኣ እትብል ዝብል ዓይነት ንዕኡ ንመጠምዘዚ ወይ ንዕኡ ንመዘንብዒ ንዓና ምእንቲ ክጠቕመና ኢልና ነታ ጥቕሲ እቲኣ ክንጠውያ እንተዘይፈቲና፣ እዛ ቃል እዚኣ ኩላትና ትግርኛ እንፈልጥ ነንብባ እንታይ እያ ትብል? ንሕናሲ ንኣሕዋት ነፍቅሮም ስለ ዝኾንና ካብ ሞትሲ ናብ ህይወት ከም እተሳገርና ንፈልጥ ኣሎና። እቲ ዘየፍቅር ግና ኣብ ሞት እዩ ዝነብር። ፍቕርና ከመይ ኣሎ? ንፍቕርና ክንፍትሻ ብጣዕሚ ከድልየና እዩ። ቀዳማይ ሲ ከምኡ ኢልና ነርና፣ ብፍቕርና ሲ ንኻልኦት ሲ ደቀ መዛሙርቲ የሱስ ክርስቶስ ምዃንና እንገልጸሉ ሲ ብፍቕርና እዩ። ሎሚ ፍቕሪ ብዙሓት ዝሒልሉ ዘሎ፣ ዛሕቲልሉ ዘሎ። ኢንፋክት ክንሪኦ ከለና ሓው ምስ ሓው እቲ ዝቐረበ ኣቦስ ምስ ውሉድ፣ ውሉድ ምስ ወላዲ፣ ካብኡ መጺና ድማ ከዓንሲ እታ ፍቕሪ ክትገልጽ ዝግባኣ ቤተ ክርስቲያን ብፍቕሪ ተገሊጻ ድማ ከዓኒ ንብዙሓት ስሒባ ክትመጽእ ዝግባኣ ቤተ ክርስቲያን ድማ ከኣ በዚ ሕማም እዚ ተወቒዓ ከላ ንሪኣ። ፍቕርና ከመይ ኣሎ? ነፍሲ ወከፍና ኣብ ሞት ንነብር ከይንህሉ፣ ኣብ ሞት ዝነብር ሰብ ሞት ሞት እዩ ዝጨኑ። ኣብ ህይወት ዝነብር ግና ህይወት ህይወት ይጨኑ። ንስኻትኩምስ እንታይ ኢኹም ኢሉ? መኣዛ ክርስቶስ ኢኹም ኢሉ። መኣዛ እንታይ እዩ? ዝጠዓም ዝጭኖ ነገር እዩ። ኢንፋክት ንህቢ ንዕኡ ነቲ ኔክተርቲ ወይ ነቲ መኣዛቲ ነቲ ጨናቲ ስሒብዎ እንታይ ይገብር እዩ? ይመጽእ እሞ ኣብኡ ኣትራክት ኮይኑ ካብኡ ዓሊቡ መዓር ዘፍርየሉ ነገር ይወስድ። ሰባት ድማ ከኣ ካብ ህይወትና ክበልዑ ክሰትዩ እውን እንድሕር ኮይኖም እዛ ፍቕሪ እዚኣ ኣብ ህይወትና ክትግለጽ የድልየና እዩ። ኣብ ፍቕሪ ዘይምህላው ኣብ ስጋ ምንባር እዩ። ንነብስና መንፈሳውያን ኢልና ንጽውዓ እንተሊና ኣብ ፍቕሪ ክንነብር ናይ ግድን ከድልየና እዩ። ኣብ ቀዳማይ ቆሮንጦስ 3:3 ቅንኣትን ባእስን ካብ ዝህልወኩምሲ ስጋውያን ምዃንኩም ዶ ኣይኮነን? ከም ባህሊ ሰብ ትኸዱ ዶ ኣየለኹምን ኢሉ። እንታይ እንተለኩም? ቅንኣትን ባእስን ካብ ዝህልወኩምሲ ስጋውያን ምዃንኩም ዶ ኣይኮነን? ከም ባህሊ ሰብ ክትኸዱ ዶ ኣየለኹምን ኢሉ። ስጋውነት እዩ። ቅንኣት ስጋውነት እዩ። ባእሲ ስጋውነት እዩ። ናይ ነፍስኻ ፕሪስቴጅ ወይ ከምዚ ናትካ ክብሪ ምሕላው ስጋውነት እዩ፣ መንፈሳውነት ኣይኮነን። መንፈሳውያን ኢልና ንነብስና ክንጽውዓላ እንኽእል ብተመሳሳሊ ኣብ ይሁዳ ቀዳማይ ምዕራፍ ካብ 19 ክሳብ 26፣ 21 ክንርኢ ከለና፣ እዚኣቶም ሲሉ ምፍልላይ ዘምጽኡ። ብዛዕባ መን ክዛረብ ከሎ እዩ እዚ? ብዛዕባ እቶም መላገጽቲ ኢሉ ኣብ ላዕሊ ጠቒስዎም ኣሎ። መንፈስ ዘይብሎም ስጋውያን እዮም ኢልዎም። ንስኻትኩም ግና ኣቱም ፍቑራተይ፣ ንርእስኹም እናሃነጽኩም፣ ብመንፈስ ቅዱስ እውን እናጸሌኹም፣ ነቲ ናብ ህይወት ዘለኣለም ዘብጽሕ ምሕረት ጎይታና የሱስ ክርስቶስ እናተጸቤኹምሲ፣ ንርእስኹም ብፍቕሪ ኣምላኽ ሓልውዋ። ኣብዚ the same ክንሪኦ ከለና፣ እዚኣቶምስ እንታይ ዝገብሩ እዮም ኢልዎም? ምፍልላይ ዘምጽኡ፣ መንፈስ ዘይብሎም ስጋውያን እዮም። ንስኻትኩም ግና ኢሉ፣ ንሕና ኣመንቲ፣ ንነፍስና እውን ኣመንቲ ኢልና እንጽውዓ፣ ርእስኹም እናሃነጽኩም፣ ብመንፈስ ቅዱስ እውን እናጸሌኹም፣ ነቲ ናብ ህይወት ዘለኣለም ዘብጽሕ ምሕረት ጎይታና የሱስ ክርስቶስ እናተጸቤኹምሲ፣ ንርእስኹም ብፍቕሪ ኣምላኽ ሓልውዋ። ርእስና በዚ ነገር እዚ እናፈተሽና፣ ነፍሲ ወከፍና ናብቲ ክንምለሰሉ ዘለና ነገር ክንምለስ እናሓሰብና፣ ስም ክርስቶስ ዘጽረፍናሉ፣ ንብዙሓትሲ ካብ ሞትሲ ናብ ህይወት ንምስግጋር ምኽንያት ክንከውን ዝግብኣና ግን ዘይኮንናሉ ምኽንያት፣ ካብዚ ነገር እዚ ወጺእና ኣብ ፍቕሪ ክንነብር። ምላስ፣ by the way፣ ምዝራብ እውን እኳ ኣየድልን እዩ። ሰባት ነታ ፍቕሪ እቲኣ ርእዮምሲ እንታይ ይገብሩ እዮም? ይዓስሉ፣ ይመጹ። ምዝራብ እውን ኣየድልየካን እዩ። ምኽንያቱ ፍቕሪ እንታይ ትገብር እያ? ትስሕብ እያ፣ ትማርኽ እያ። ኣብ ሕሜት፣ ኣብ ባእሲ፣ ኣብ ቅንኢ፣ ኣብ ምፍልላይ፣ ኣብ ኩሉ ክፉእ ነገር እናነበርካ ግና ሰባት እዚ ነገር እዚ መን እዮም? ጸሊኦም እዮም። ምኽንያቱ ሲ ሰብሲ ዓለምሲ ከምኡ እያ። ካብዚ ናይ ሞት ህይወት ዘውፅኣናስ መን እዩ ኢሎም ዝፅበዩ ዘለዉ ሲ ነዛ ብርሃን እዚኣ ክርእይዋ ይደሊ እዮም። ብርሃንኩም ሲ ኣብ ቅድሚ ኩሉ ሰብ እንታይ ይግብን? ይብራህ ክብል ከሎ ሲ it's not about light ወሊዕና፣ ጽቡቕ ዝመስል ዓይነት ድምፂ ሙዚቃ ጌርና፣ ኣከዳድናና እውን ኣጸቢቕና፣ ጽቡቕ ዝኾነ ናይ ቤተ ክርስቲያን ቅድን ገለን ሃልዩና እንገብሮ ነገር ዘይኮነሲ፣ እቲ እነድምቖ ብርሃን እንታይ እዩ እንተኢልና፣ ፍቕሪ እያ። ፍቕሪ ማእሰር ፍጻሜ እያ። እሞኒ እንታይ ግበርዋ? ልበስዋ። ከም መዛዘሚ ክንሪኦ፣ ግዜና ከይዱ ኣሎ። ኣብ ዕብራውያን 10ይ ምዕራፍ ካብ 22 ክሳብ 23 ክንርኢ ኢና። ልብና ካብ ክፉእ ሕልና ተነጺጉ ኢሉ፣ ስጋና እውን ብጽሩይ ማይ ተሓጺቡ፣ ምሉእ ብተረዳእናዮ እምነት ብቕኑዕ ልቢ ንቕረብ። እቲ ተስፋ ዝሃበና እሙን እዩ እሞ፣ ነታ እምንቶ ተስፋና ብዘይ ምንቕናቕ ነጽንዓያ። ንፍቕርን ንሰናይ ግብርን ንምንቕቓሕን ኣብ ንሓድሕድና ነስተብህል። እዚ ቃል እዚ፣ I don't know፣ 2017 ድዩ 18 ከም መሪሕ ቃል ኢልና ዝወሰድናዮ ቃል እዩ ነይሩ። ጳውሎስ ኣብ ተሰሎንቄ ክንሪኦ ከለና ሲ፣ ብቐዳ ትማሊ ዝሓለፈ ሰንበት ዝረኣናዮ ጽቡቅ ገይሩ እዩ ፈቲሽዎ ምሽ? እዚ ነገር እዚ ሲ ተገይሩ ድዩ? እምነቶም ሲ ግብሪ እናሃለዋ ዶ ተዓብላ? ፍቕሮም ሲ ጻዕሪ ዘለዋ፣ ኣብ ብዙሓት ድማ ከዓ ኣርኣያ ትኸውን ኮይና ዶ ትኸይድ ኣላ? እታ ተስፍኦም ከ ብትዕግስቲ ዶ ይሕልውዋ ኣለዉ ኢሉ ሲ ብብዙሕ መንገዲ እንታይ ገይርዎ? ፈቲሽዎ። ንሕና ድማ ከዓኒ ከም ውልቂ መጀመርያ፣ ድሓር ድማ ከዓ ከም ሕብረት እንታይ ክንገብር? ክንፍትሽ የድልየና እዩ። Usually ኣብ ዝተፈላለየ ኦርጋናይዜሽን ፕላን ይወፅእ ምሽ? ናይ ዓመት፣ ኣብ መጨረሻ ዓመት ድማ ከዓ እንታይ ትገብሮ ኢኻ? ትፍትሾ ኢኻ። ኣየናይ ተገይሩ፣ ኣየናይ ከ ኣይተገብረን? ቃል ኣምላኽ በዚ ነገር እዚ ኣብዚ ግዜ እዚ ክንፍትሽ ይግባኣና እዩ። ፈቲሽና ድማ ከዓ ንነብስና መጀመርያ ንነብስና እንታይ ክንገብራ? ክነድሕና። ብድሕሪኡ ድማ ኸዓ ንኻልኦት ድማ ኸዓ ንምድሓን ምኽንያት ክንከውን። ኣርኣያ እናኾንና ኣብ ቅድሚ ሰባት ድማ ኸዓኒ ብኣብነት ብኣርኣያ ወይ ብሞዴል ወፂና ንክርስቶስ እናመሰልና ምእንቲ ክንመላለስ እዛ ፍቕሪ እዚኣ እንታይ ትገብረና እያ? ተድልየና እያ። ፍቕርና ከመይ ኣሎ? ከም ውልቂ ፍቕርና ከመይ ኣሎ? ከም ቤተ ክርስቲያን ነዚ ኣብ ናይሮቢ ዘሎ ሜይቢ ክንወፅእ ይግባኣና እንድዩ? ካብቲ ኤርትራዊ ኮሚኒቲ ናብቲ ኢትዮጵያዊ ኮሚኒቲ፣ ካብኡ እውን ናብ ኬንያውያን ኮሚኒቲ ክንከይድ ይግባኣና እንድዩ? ምኽንያቱ ሲ ቃል ኣምላኽ ሲ ከምኡ እዩ ዝብል ምሽ? ንሃዋርያት ክልእኮም ከሎ ሲ ኣብ ይሁዳ፣ ኣብ ሰማርያ፣ ካብኡ ድማ ከዓኒ ኩላ ወሰን ምድሪ እንታይ ክገብሩ? ወንጌል ከብፅሑ። እሱ ስለ ዝገበሩ ድማ ከዓ እቲ ወንጌል ናባና እንታይ ኮይኑ? በፂሑ። ብእምነት፣ ብፍቕሪ፣ ብተስፋ ኣርኣያ ዝኸውን ቅዲ ህይወት ሒዞም ብምምላስ ነዚ ነገር እዚ ናባና ኣብፂሖሞ። ብኡ ድማ ከዓኒ ንነብር ኣሎና። ኣምላኽ ይመስገን። እታ ድሕነት ድማ ከዓ ተቐቢልናያ። ንሕና ኸ እንታይ ንገብር ኣሎና? ንሕልፍ ዘሎና? ነስግር ዘሎና? ኣብ ማእከልና ኸ ፍቕሪ ኣሎና ዶ? የመጨረሻ ጥቕሲ ካብ ያዕቆብ ኣንቢበ ክንውድእ ኢና። ኣብ ያዕቆብ ሳልሳይ ምዕራፍ ክንርኢ ኢና። ካብ 13 ጀሚርና ክነንብቦ ኢና። ኣብ ማእከልኩም ከ ለባምን ኣስተውዓልን መን እዩ? ንሱ ብሰናይ ኣካይዱ ብለውሃት ጥበብ ገይሩ ግብሩ የርኢ። መሪር ቅንእን ሻራን ኣብ ልብኹም ካብ ዝህልወኩም ግና ንሓቂ እናተጻረርኩም ኣይትመክሑን ኣይትሓስዉን። እንታይ ዘመክሕ ነገር ኣለዎ? ቅንኢ እናሃለወካስ፣ ሻራ እናሃለወካስ ትምክሓሉ ነገር ኣሎ? እዚኣቶም ግና ዝምክሕሉ ነገር ስለ ዝነበሮም፣ ስለ ዝተመክሕሉ፣ ምናልባሽ ንዖም እናጠመትና ዘይኮነስ ርእስና እናረኣና ምእንቲ ክንርእዮ ነቲ ቃል፣ መሪር ቅንእን ሻራን ኣብ ልብኹም ካብ ዝህልወኩም ግና ንሓቂ እናተጻረርኩም ኣይትመክሑን ኣይትሓስዉን። ኣብቲ ቅንእን ሻራን ዘለዎ ኣብኡ ምፍራስ ስርዓትን ኩሉ እኩይ ግብርን ኣሎ እሞ፣ እዛ ጥበብ እዚኣ ምድራዊትን ስጋዊትን ሰይጣናዊትን እያ እምበር ካብ ላዕሊ እትወርድ ኣይኮነትን። ሰለስተ ዲስክሪፕሽንስ ገይሩላ። ቅድም እንታይ ኢልዋ? ምድራዊት እያ ኢልዋ። ስጋዊት እያ፣ ሰይጣናዊት እያ እምበር ካብ ላዕሊ እትወርድ ኣይኮነትን። ሓደ ሓደ ግዜ ነቲ ዘለና ክብሪ፣ ከመይ ገይረ እየ ኣነሲ ከምዚ ዝበሃል፣ ከመይ ገይረ እየ ኣነሲ እዚ ነገር እዚ ዝበሃል ንዝብል ነገር ብትምክሕቲ እንሕዞ ነገር እንታይ ይገብረና እዩ? የመክሓና እዩ። እዚ ሒዝናዮ ዘለና ትምክሕቲ ግና ካብ ላዕሊ ዝወርድ ትምክሕቲ ዘይኮነሲ ምድራዊት እያ ኢልዋ፣ ስጋዊት እያ ኢልዋ፣ ሰይጣናዊት እያ። እታ ናይ ላዕሊ ጥበብ ግና ቅድም ንጽህቲ እያ፣ ደሓር እውን ሰላማዊት፣ ልእምቲ፣ ሰማዕ፣ ምሕረትን ጽቡቕ ፍረን ዝመልአት፣ ብዘይ ዝሬትን ብዘይ ግብዝናን እያ። ነቶም ሰላም ዝገብሩ እውን እቲ ፍረ ጽድቂ ብሰላም ይዝርኦም ኢሉ። እታ ናይ ላዕሊ ጥበብ እንታይ ኢልዋ? ቅድምሲ ንጽህቲ እያ ኢልዋ። ጎይታ እዚ ነገር እዚ የላብሰና። ደሓር እውን ሰላማዊት እያ፣ ልእምቲ፣ ሰማዕ፣ ምሕረትን ጽቡቕ ፍረን ዝመልአት፣ ብዘይ ዝሬትን ብዘይ ግብዝናን እያ። ነቶም ሰላም ዝገብሩ እውን እቲ ፍረ ጽድቂ ብሰላም ይዝርኦም እዩ። ኣምላኽ ይመስገን። ክንጽሊ ኢና። ኣምላኽ ይመስገን። በዚ ነገር እዚ እናሓሰብና፣ ንርእስኹና እናመርመርና፣ ኣብ ቅድሚ እግዚኣብሔር ሰብ ተሰሎንቄ ከም ኣብነት ኢና ወሲድናዮም። እሱ ድማ ከዓኒ ንዓና ንምህሮና ኢሉ ዝተጻሕፈ ጽሑፍ እዩ። ነዚ እምነት እዚ ብኸመይ ገይሮም ከም ዘዕበይዎ፣ ንፍቕሮም፣ ንተስፍኦም፣ ንትዕግስቶም ከመይ ገይሮም ከም ዘዕበይዎ ርኢና። ከም ምሳሌ ጌርና ወሲድና ብዛዕባኦም ተዛሪብና ክንውድእ ዘይኮነሲ፣ ብዛዕባና ኸ እንታይ ይብል? ንሕና ኸ ብመልክዕ ናይዚ ጽሑፍ እዚ ሲ እንታይ ንመስል ዝብል ክንርኢና ጸኒሕና። እምነትና እናፈተሽና ብግብሪ እትግለጽ እምነት ሲ ኣላትኒ ዶ? ትዕግስቲ ዘለዋ፣ ተስፋስ ሒዘ ዶ ይመላለስ ኣለኹ? ፍቕረይ ከ ብጻዕሪ ይሕሉ ዶ ኣለኹ? እናበልና ክንጽሊ ኢና። ሃሌሉያ፣ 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 ሃሌሉያ። ኣሜን። ፍቕሪ ከም ሞት ሓያል እያ፣ ቅናታ ከም ሲኦል ብርቱዕ እዩ። ረስና ከም ረስኒ ሓዊ፣ ሃልሃልታ እግዚኣብሔር እዩ። ፍቕሪ ከም ሞት ሓያል እያ፣ ቅናታ ከም ሲኦል ብርቱዕ እዩ። ረስና ከም ረስኒ ሓዊ፣ ሃልሃልታ እግዚኣብሔር እዩ። ግሩም ፍቕሪ፣ ኣምላኻዊ ፍቕሪ፣ ንፋቕር ክርስቶሳዊ ፍቕሪ፣ ግሩም ፍቕሪ፣ ኣምላኻዊ ፍቕሪ፣ ንፋቕር ክርስቶሳዊ ፍቕሪ። ፍቕሪ ከም ሞት ሓያል እያ፣ ቅናታ ከም ሲኦል ብርቱዕ እዩ። ረስና ከም ረስኒ ሓዊ፣ ሃልሃልታ እግዚኣብሔር እዩ። ግሩም ፍቕሪ፣ ኣምላኻዊ ፍቕሪ፣ ንፋቕር ክርስቶሳዊ ፍቕሪ። ግሩም ፍቕሪ፣ ኣምላኻዊ ፍቕሪ፣ ንፋቕር ክርስቶሳዊ ፍቕሪ። እስከ ነዚ ፍቕሪ እዚ እናሓሰብና፣ ንፍቕርና እናፈተሽና፣ ኣብ ቅድሚ እግዚኣብሔር ክንጸሊ ኢና። ዝተፈቐርናዮ ፍቕሪ ዘይግባኣና እኮ ክነሱ፣ ገና ሓጥኣን ከሎና ክርስቶስ ኣብ ክንዳና መይቱ። ኣብ ክንዳ ኣዕሩኽቱ ክመውት ዝኽእል ሰብ ምናልባሽ ኣይምተሳእነን። የሱስ ክርስቶስ ግና ኣብ ክንዲ ጸላእቱ እዩ መይቱ። እስከ በዚ ፍቕሪ እዚ ንነፍስና ክንፍትሽ ኢና። ኣነስ ይገርመኒ ፍቕርኻ ምሕረትካ ለውሃትካ። ኣነስ ይገርመኒ ትዕግስትኻ ንዓይ ምጻርካ። ኣነስ ይገርመኒ ፍቕርኻ ምሕረትካ ለውሃትካ። ኣነስ ይገርመኒ ትዕግስትኻ ንዓይ ምፍቃርካ። ኣብ ታሪኽ ሰብ ፍሉይ ኮንካ ተረኺብካ፣ ዘይትጽብጽብ ሓጢኣት ንድሕሪት ተመሊስካ። ከመይ ዝበለ ድዩ እቲ ባህርያትካ፣ ኣብ ጸጽባሕ ሓድሽ ብምሕረት ምሉእ ኢኻ። ኣነስ ይገርመኒ ፍቕርኻ ምሕረትካ ለውሃትካ። ኣነስ ይገርመኒ ትዕግስትኻ ንዓይ ምጻርካ። እስኪ በዚ ነገር እዚ ንርእስና እናሓሰብና ሎሚ ኣብ ፍቕሪ ክንመጽእ፣ ኣብ ንሓድሕድና ሃልሃል እትብል ፍቕሪ ክትህልወና እሞ፣ እዛ ሃልሃል እትብል ፍቕሪ ንብዙሓት ካብ ሞት ናብ ህይወት ንምስግጋር ምኽንያት ክትከውን፣ ህይወትና ድማ ኸኣ ብኡ ክነድሕና፣ በዚ ፍቕሪ እዚ ንርእስና ንፈትሽ። እዚ ነገር ዝተገብረልና ኢና። ከመይ ደኣ ናይ ካልኦት ናይ ኣሕዋትና ፍቕሪ? ነቲ ዝርእዮ ሓዉ ዘየፍቅሮሲ፣ ነቲ ናብ ላዕሊ ዘይረኣዮ ኣምላኽ ኣፍቅሮ እየ ዝብል ንሱ ሓሳዊ እዩ ይብለና ቃል ኣምላኽ። ሓሰውቲ ተባሂልና ከይንፍለጥ፣ ሓሰውቲ ተባሂልና ከይንጽዋዕ፣ ኣብ ቅድሚ እግዚኣብሔር ፍቕርና እናፈተሽና፣ ምስ ኣሕዋትና ብፍቕሪ ክንነብር ቃል ኣምላኽ ሎሚ ይጽውዓና ኣሎ። ኣብዛ ፍቕሪ እዚኣ ክንነብር።